بارك استخدمت راديو رنالو معتون قاشام تلكم زلون فاكت زعباتي مدبوكا قبل حجي زي كرتجي سلسة جديد تلكم الله لو ممكن بزعبة immigration of Canada إذا حدش بعد ما تجلو فلاي بدنا جروب 5 نحد عملت تقوم مسبلت تجمعت بزح وقتنا لقط أميرو نعان إشتري مثل تمثل برنامج كندا وتشيلو كما تخليتون بزعبة ناي صف مهمات مالتيو حدش تحن نبع المياه قد فولي نسلو من نجا أمنا خاف كورس أمنا مالتك أمنا بعد هزاف مالتها تنجز بلزة سلومن نجا متيلو ما قرا حمس أخذوا معتي نزي زعبة زنا immigration ناي كندا إذا حدش information أنت يمثل من كنت قبل نزل المزاحة تعميه مسكناك. كميكيلا حوي كبرتها باللي جزي خاصويها أدمس رزق بركالنا يمسكن سمي سولومون نجابهال ناي immigration consultant لايسنس لنا أوفيس لنا لما أنت نزار ربولو بزعبا home care worker كون كله تاني هون بزعبا ناي حدش ناي السودان تفانا أولو برنامج وتنالو mostly focus نجبر أبزناي home care workers زناي home care workers of course سلسة تقمتات الله توم سلسة تربحتي حدا زتزمت السب كالاي أبز نبارة زخونة سبونسر ويكان أنكر بعبيهات هاجر كندا مالتي so many زمت زبل زخونة سب كاب كندا وتعيقون وش كندا زلو ز application كتوخيلي مالتي so توم تربحت زخونها بيت السباب زلو نابنت أقعد زلوهم كم ناني خونو لهم زدلو سبات كم تخوليهم حواتنا حتنا خا ناي disability زلوكم دكتاتها لكمون زو بروغرام ناهم زربحهم تي سالسايكا عبيت زخونو أرغوان زخونوون كنا متسم خدينا مالتي so زي أحجسي qualification تاليو سكرابو ناتو كم حجس أنا هي مثلاً زي program تجاجي correct me if I'm wrong زناي home care worker program تي شموز يكاير مرك أدم كم caregiver program تبعي زي فلت نيرو قرب فلي زبلوا المهنيات زناي caregiver program كم صراحة تات worker كوينا منزمزو زي program تمساساليت كوينا تافلي اللي أنتاي تسبب كمان تقوله as a worker وكان temporary residence يكونس كم قام الناس كم green card holder هو كوني زاتو مالتي so requirement تكون هذا اللي تقوله حجي كم ممزني تاتسي انتهي تفتات لي I'm pretty sure ده راح تتكوها نا فيليبينو تفضل على عادات كم حجي تقوم لا يعني بوجرم كمان تا green card كوي كونت نابت مع PRM رخبوه مسؤول تماساس هذا دي requirement كبف الله تي قطعتك كله والله نازي home care worker program كابتناك أدم زلوا qualification as قلل زباليو ساعتنا أيتي أربعة ممزني تاتالون سن كتر حلقة تقدميتي language نقول كلت كله مالو بس عاد خم نفوتو Canadian language benchmark assessment بالالو تي minimum requirement أربعة and above كم تقولهم مالتي listening speaking reading writing minimum أربعة كم تقولهم the program أوش كندا زلوا workers كون خلي كندا وتعاون كون خلي مبزحته بالفلاية بحجرنا East Africa زلوا the Canadian language benchmark سلزي فلت IELTS فتنا كفتون اللهم تمامزني equivalency foreign حرامتيهم طبعا من الناس اللهم مالتي زيا قدامتي راحت هذا مالتي خلاي راح انتايو experience بالله relevant هون experience مسو تتحازن نابنت أديتها زخونا ويحوات زخونا ناي ديكير أولوس نحر ناي زعلام ده كوينا زي كم relevance experience وصل ولا حنت تمكرو مسو تتحاز تمكرو تزيبلنكا وقعوا زخونا تمرت ندر تمايلن 4 ورح بروجرام هون نشد شورح بروجرام هون غادي بكعب زحواتنا هوم كير زي بي سي اي بيرسونال كير اتندانس زمهرو هوم وقعوا تمرت تاليومن كاب كلتين ايدر وين دحر امصيوم تي خالاي رواح مالتي تي سالساي رواح خا
education minimum requirement education ዘድሊ high school equivalence ሆኖ at least ገሊኡ high school grade 10 ውድ ሆኖ ከሊ ወይ grade 12 ሆኖ ከሊ equivalence በዘና ይዛዓዲ አሰስ ተገይሩ minimum requirement high school ውድ አለው high school 12 grade ማለት ይተኾን ዘሎ ሓደ ሃገራት grade 10 ከም high school ውድ ለው ገለ ሃገራት ካ ከም ሃገርና አጂ ኢትዮጵያ ላይ ኤርትራ ተሪኢኻ grade 12 ኤርትራ ሓደ ጊዜ grade 11 ውድ ሰባት አለው so زيات حاصل سيترا واحد مالتي كا last but not least روحها job offer يدلي مالتي so job offer بعدم مالتي بصراحه جنابነት انا نتزمت خبل خلو انا قلق ስለዘለውኒ ማይ መጽዩ ከም ሰራሕተኛ ሆኖ ከገልግለኒ ለ job offer ደሞዙ ማዓስ ከም ዝጅምር ሰዓት ክንዴ ከፍሎ ዓመታው ክንዴ ከፍሎ ዝብል قطعي اوفيشال زخونه وعل بولو جوب اوفر كونتراكت فرارم زيا رابع زين 4 انحرام ماليوم ابروفال مستوهبو معاسيمكم مصو مسمصو از وركر يكون يمصو از permanent resident card وينو يااتو مالتي اذا حجت بنيود مصسب مالتي اذا بزخ انت عينت قطعات غرب تقابل سبونسر يجبر دلو بسرح مالتي زخون دلمش انت قطعات كمال الله ከም ዝበልኩኻ ከምዚ ናኒ ዝኾነ ነገር ዝኾነ ሰብ ስድራ ዘለዎ ኣውሎት ፍላይ እድሜም ካብ 12 ተሓተ ዝኾኑ ዋላን ሕዋቶም ናሓቶም ንኣዝማዶ wherever they are ኣውሮፓ ኾኑ as far as ተን ቅጥዕታት ተማልዮም job offer ክሰድኹ እዮም ማለት እዩ እጂ ኻባና ዝድለይ ከምዚ ናይ notice of assessment ናይ ግብሪ ክንዚ ኢንካም ከተመጻለካ ከም ዝበሃል ነገር የለን ንኣብነት ናህና ካምፓኒ ለኦም ናይ ኢሚግሬሽን ኮንሳልተንት ንሚካኤል ኾጥሮት ኾይኑ ናተ ኢንካም ክንደ ዓመታዊ ዝበሃል ነገር የለን as far as ስራሕ ክሳብ ዘለና as far as ውዕል ክሳብ ዝኣሰርና እኹል job offer ጥራይ ዘድሊ ማለት እዩ እዚ ናይ ግላው ማለት እዩ of course ዓበይቲ ካምፓኒታት ካለው ናብነት ከምዚ ናይ ሆም ኬር ብዙሕ ሕዋትና ዝሰርሕዎ ولا قلعه زيبلنا سدرانا بقعد زلون كلمه تخيلنا خيرنا كونتاكت نتبرهم كونتاكت يرنم እሶም ጆብ ኦፈር ክንጽፍ ጽፈሎ ቀደም እንታይ ነሩ ናግድም በሰርቪስ ካናዳ እዚ ኤልኤምአይ ዝበሃል ሌበር ማርኬት ኢምፓክት አሰስመንት ምንታይ ኣብዚ ካናዳ ክትቆጽር ዘይትኽእል ተባሂሉ ክትቆጽር ዘይከኣልካዮም ዕድል ንሎካል ንቅደም እዮም ዕድል ዝህቡ ሎካል የለን ዝቁጽር የለ ሕጂስ ከም ትፈልጡ ስራሕ ተሳይኒ ዘሎ ኮነንዲ እዚ ግን ዳዝማተ ብዛዕባ ናይ ሎካል አሰስመንት ሌበር ኢምፓክት ዝበሃል የለን አስፋራት አነ ፈቃደኛዬ ቁቆጽር የሊት ካምፓኒ ወይ ብግልና ቁቆጽርና ተልና ስሞታል እዚ ለመታበዕ ኢሎም ንሕጂ ከም ዝበርጽ ካሲ ምዘሎ ናይ ቁጠባዊ ጸገማት ኤምፕሎይመንት ጸገማት ዘሎ ንመታበዕ ከም ጾም ኢሎም ፍሮፊጅ ገሮ ዘሎ ሰኻብናትካ ትፈልጡ ብናተ ርእቲ ኣብ መጀመሪያውን ነገረካ ዜን ሰለስተ ኩርናይን ተረባሒት ዝመጽ ዘሎይ ቲ ኣብዚ ዘሎ ኦፍ ኮርስ ንኣብነት ቆልዓት ኮይኑ ብናቱ ቋንቋ ትግርኛ ዛርብ ትሆን ብትግርኛ ባህል ቋንቋ ፈርስ ላንጉጅ መሃራሉ ባህሉ መሃራሉ ቲ ቆልዓት ቴክዝ ግበር ነቲ ዝጥቀም ዘሎ ቆልዓ ኣሎ ነቶም ዓበይቱን ኮሞ ማለት እዩ ኦፍ ኮርስ ካናዳ ከተቀማል ኦፍ ኮርስ ተቀማላ እንድሕር ኣነ እንድሕር ኣዘናኒ ሓንድሕር ኣምጽየኩ ኣነ ሰበይቴን ካ ፉል ታይም ክንሰርሕና ማለት ፉል ታይም ሰርሕና ማለት ካ ካናዳ ካ እንታይ ትኾናላ ክንሰርሕ ኣለና መንግስት ግብርኻ ታክስ ፍላላ ኣሎ ሃገር እዚ እንታይ መንዚ ካሕተካ መስልካ ኩሉ ግዜ ሲ ቅድሚ ሕጂ ነይሩ ናይ ወርከር ተፈላለየ ካብ ፊሊፒን ዲዩ ካብ ቻይና ዲዩ ካብ ተፈላለየ ካብ ሂንዲ ብዙሕ ብፍላይ ግን ግዜ ወሰሎም ኢታ ፒአር ንኽረኽብዋ እዚ ግን ባይ ዲፎልት ራይት ኣዌይ እዚ ፒአር ከርትሕስካ ክትመጽ ዘላ ሶ እዚ ትብልጭ ጽቡቕ ኦኬ እቲ ኣድቫንቴጅ ናይ ዝንታይ ብግዚያውነት ወርከር ከም ተነቀደም ኬር ጊቨር ዘይኮነስ በቃ አፖን አራይቫል ግሪን ካርድ ደም ዝኾኑ ሱጥራይ ወኩኩና አይኮነን ስራውን ኦሬዲ ኣለዎም ቀጥታ ናብ ስራሖም እዮም ዝኣቱ ማለት እዩ ሶ ናብሮም ናግድ ናብቲ ዝኸድዎ ገዛ ይኮኑ ዝኣቱ ደሞዝ ኣለዎም ስራሖም እንዳተባላለሱ ህይወቶም መርሑ ማለት እዩ ኢቨን ናግድ ምሱ ምስተሰቡን ኮነ ይብሎም ዝሓሸ ማራጽ ተረኺቦም ናብ ካላ ኸዱ ኮይኖም ማን ተገዶም ሰለለ ነዚ ፕሮሰስ ከካይት ከሎ ናብ ኢሚግሬሽን ኮንሰልተንት ዲዮም ድኸዱ ወላ ዓለም ክገብሮ ክእሉ ዲዮም ስጋብ ክንደይ ወጻእታት የውጹ ማለት እዩ ለዚ ንሕርገው አክቹዋሊ እቲ ፖርታል ሲስተም ዝበሃል ኣሎ ሓደ ሰብ
ብቕዓት ሃልይዎ ተመክሮ ሃልይዎ ፀገም የብሉን ከንብብ ክፅሕፍ ክርዳእ እንድሕር ክኢሉ ባዕሉ ሰብን ክገብሮ ክእል እዩ ግን ከም ሬኮመንዴሽን አትሊስት ብኸምኡ ዝሓለፈ ሰብ ነግድን ላይሰንስ ክህልዎ የብሉን ላይሰንስ ሃልዮ ይምረፅ ምክንያቱ ኩሉ ፎሎ አፕ አሎ ኢሜይል አሎ ክድውል ኣለካ ኮረስፖንደንስ ክትገብር ኣለካ ስራሕካ እንዳስራሕካ መቸም ብዙሕ ነገር ክትገብር ኣይትኽእልን ኢኻ ብፕሮፌሽናል ላይሰንስ ተሃልዮ ይምረፅ ግን ኖት ነሰሰርሊ ዓቕሚ ተሃልዮም ባዕሎም ክገብሩ ክእሉ እዮም ቤተሰብ ተሃልዮም ዝፈትዎ ኣሕዋት ተሃልዮም ክገብሩሎም ክእሉ እዮም ማለት ከም ዘልካ እንዲኻ ድሕር ዓቕምታት ተደየለ ከፊትኩሞ ዘለኹም ትካሉ ንዕኡ ዝምልከት ፎሎው ኣፕ ኣሎ ንሓውኻ ሕገዝ እቲ ሓደ ሓውን ሕገዙ እንድዩ ፅቡቅ ዝበለፀ ንመንግስቲ ዝኾነ ዓይነት ፊድ ክፍልዎ ኣለዎ ዲኹም ሕጂ ናይ መርዓ ክትገብር ከለካ ተወሰነ ክፍሊት ኣሎ ንፒአር ዝበሃል ብጀካቲ ናይ መሳለጢ ከይኮነ ንመንግስቲ ካናዳ ፕሮሰሲንግ ኣለዎ ዝኾነ ነገር ንኣብነት ኦፍኮርስ በዓል ሞያ ተዋፂርካ ነግዲ ናይ ፕሮፌሽናል ሰርቪስ ፊዝ ኣሎ ናይ መንግስቲ ኸ ኣሎ ንኣብነት ኩሉ ሰብ ናይ ግሪን ካርድ ወይ ካንታ ፐርማነንት ነታ ካርድ አይ ቲንክ ክሳብ 500 ዝበፅሕ መስለኒ ናታውን ኣሎ ካልኡ ኩሉ ይፎርሽ ብነፃ ዝበሃል ነገር እዩ ሌታ ኣሎን ነዚ ናይ ኤክስፕረስ ኢንትሪ ናይ ሆም ኬር ንግደፎሞ ወላ እዚ ናይ ሳውት ሱዳን ከማን ኣሎ አይ ቲንክ 570 አካባቢ ኣሎ ናይ ሱዳን ምፍንቃላት ኣብ ሲቪል ወር ዝነበረ ብዙሕ ተፈናቂሉ ብዙሓት ኤርትራውያን ኢትዮጵያውያን ተፈላለየ ዓሌታት እውን በዚ ኣጋጣሚ እዚ ፋሕፋሕ ኢሎም ገሊኡ ናብ ኢትዮጵያ ከይዱ ገሊኡ ናብ በዓል ኡጋንዳ ዝኸደ ኣሎ ንዓ ትምልከት ንእሽተይ ሓዳስ መተክእ ኮዶት ትኽእል ኣይትኽእል ንዓ ክገድፈልካ እየ ብዛዕባ እንታይ ኣለካ ሓድሽ ሓበሬታ ፅቡቅ ኣሕዋትና ሓትና ኣብ ሱዳን ዝነበሩ ቅድሚ ኣብቲ ሲቪል ዋር ወይ ቅድሚ ኣብ ሱዳን ዝነበሩ ዝኾነ ሴጋእ ክኾኑ ክእል እዩ ሱዳናውያን ክኾኑ ክእሉ እዮም ኢትዮጵያውያን ኤርትራውያን ክኾኑ ክእሉ እዮም ኣብታ ኩነታት ወይ ቅድሚያ ዝነበሩ ሰባት ብተፈላለየ ምክንያት ኢቨን ዊዝን ሱዳን ኣብ ፖርት ሱዳን ክስደዱ ክእሉ ኣብ ኢትዮጵያ ክስደዱ ክእሉ ኣብ ተፈላለየ ሃገራት ዩጋንዳ ክስደዱ ክእሉ ሓድሽ ፕሮግራም እዚኣ ሰከንድ ራውንድ እያ ዝሓለፈ ራውንድ ተወዲኣ ሕጂ ሰከንድ ራውንድ መንግስቲ ከባቢ 1700 ኣፕሊኬሽን ክቕበል መምርሒ ውሪዱ ኣሎ ኦልሬዲ እቲ ፕሮግራም ተጀሚሩ ኣሎ እቲ መምዘኒኡ ክመፅእ ዝኽእል ሰብ ኦፍኮርስ ክፈናቐል ኣሎ እቲ ታይሙ ኣብኣ ክህልዎ ኣሎ ዝኾነ ኣብ ሱዳን ከም ዝነበረ መረጋገፂ ሜቢ ናይ ዩኤንኤችሲአር ካርድ ክኾን ክእል ወይ ናይ ራሽን ክኾን ክእል ዋላ ፕሩፍ ኣብኡ ከም ዝነብር ኣይዲ ዝኾነ መንነት ክህልዎ ኣሎ እቲ ካልኣይ ከምፅእ ዝኽእል ሰብካ ኣብዚ ዘሎ ነባሪ ቀጥታ ኩሉ ይኮነን ዘምፅእ ቀጥታ ወይ ኣቦ ኣዲኡ ከምፅእ ዘሎ ወይ ሓዋ ሓፍቱ ውላድ ተሃልዮ ውላዱ ወይ ከዓ ውላድ ውላዱ ቆረባ ስጋሲ ሓዋ ሓፍቲ ኣቦ ኢሚዲየት ፋሚሊ ጥራይ አንክል ሕጂ ኦፊስና ብዙሓት መፅኦም አይ ሃቭ አንክል አይ ሃቭ ኒስ ይብልኦም ዝፍቀዳ ኢሚዲየት ዝኾኑ ፋሚሊ ሲብሊንግ ፓረንትስ ግራንድ ፓረንትስ kids and grandkids ጥራይ ዝፍቀድ እዚ ኸ ሓፍትኻ ንድሕር ቆልዑ ኣለዋ ምስ በዓልቲ ቤታ ከምዛ ትኽእል ኢኻ ኢንክሉድድ ማለት እዩ as far as the application direct ሃልዩ እቲ ዘሎ ኢንታየር ፋሚሊ ይመፅእ ማለት እዩ ኣብ አንቀጽ ሰለስተ ኣብ ኢሚግሬሽን ሬፊጂ ፕሮቴክሽን አክት መንግስቲ ክሊል ኣቐሚጡ ቤተሰብ ክነፃፀሉ የብሎምን ዝኾነ ኣፕሊኬሽን ክጅመር ከሎ ኩላቶም ተጠርኒፎም እዮም ዝመፁ ኦፍኮርስ ናቱ መምዘኒታት ኣለዎ ቅጥዕታት ኣለዎ ክሳብ ዘማላኻ ቤተሰብ ተጠርኒፎም እዮም ዝመፁ መርሓባ ንዑ ሕጂ ዝኾነ ዓይነት ናይ ፕሮሰሲንግ ፊ ወይ ድማ ሌንግዝ ወላ ግዜ እውን ስጋብ ክንደይ ውድእ እዚ መንግስቲ ካናዳ ብናይ ኢንተርናሽናል ውዕላት ፌርማ ኣለዋ ካናዳ ብፍላይ ኣብ ሂማን ትራዲሽን ኣብ ሬፊጂ ካናዳ ብፒስ ኮርፕስ እያ ትፍለጥ ንሬፊጂ ንክትሕግዝ ኩሉ ሰብ ካብ ተፈላለዩ ካብ ዓዲ ጣልያን ካብ ግሪክ ካብ ኬንያ ካብ ተፈላለዩ ካናዳ ተመፅያ እዚ ኸ መቐፀልታ ናይቲ ኮሚትመንት እዩ ደርፎር ድሕር እቲ ቅጥዕታት ሬፊጂ ምዃንና እንድሕር ኣምፂና ፀገም የብሉን እቲ ታይሚንግ ኣዝዩ ሓፂር እዩ ኦፍኮርስ ዶክመንትና እንድሕር ጠርኒፍና ዘሎ ናይ ፋይናንሻል ሪኳርመንት ንኣብነት ንሓደ ሰብ
anyway መንግስት ክሊርሊ ሊስት አቀሚጥሎ ሓደ ሰብ ክልተ ነገራት ፋይናንስ ኸሪ አሉ ኣብዚ አንከር ወይ ካን ስፖንሰር ዝገብር ስን ሓደ ሰብ ድሕር ተኺሉ ትራስት ፋንድ 9900 ገንዘብ ከቀምጥ አሎ ጎዲሎ ካብቲ መጀመሪያ ዝነበረ መስለኒ ማይራይት ኖ እቲ ግሩፕ 5 እንዲ ናይ ግሩፕ 5 10500 እናመትሕዝ እዚ ግን መንግስት እውን ክሕግዝ ስለ ዝደለየ ኦኬ ንሓደ ሰብ 9900 ትራስት ፋንድ ከቀምጥ አሎ እዚ ትራስት ፋንድ ኻ ናይ ግድን ናትካ ገንዘብ ክኾን የብሉ ካብ ዝኾነ ካብ ዕሩኽቱ ካብ ቤተሰቡ ብህያብ መልክዕ ዶኔሽን እውን ከኣቱ ኽእል ኦር ገንዘብካ ክትሕዙ ተዘይኪኢሎምካ ብናታቶም ናይ ኖቲስ ኦፍ ኣሰስመንት ናይ 2024 ኢንካሞም ተራእዩ ቤተሰብ ብዝሕ ክንደይ ተባሂሉ ብመሰረቱ ከብፅሑ እዮም መርሓባ ዋው I think that ጽብቕቲ ኣድቫንቴጅ ንብዙሕ ህዝብና ብፍላይ ኡጋንዳ ብኢትዮጵያ ዝተፈላለዩ ቦታቱ ዘሎሲ ነቲ ተጸጊሙ ዘሎስ እቲ ግዜ ክስጋብ ክንደይ ወስድ ከም ናይ በዓል ካልእ ናይ ፕሮሰስ ዝግበር ናይ ስፖንሰርሺፕ ናይ ግሩፕ ኦፍ 5 3 to 4 to 5 years ወስድ እዚ ኸ ሊሚቴሽን ነጊሮም ኹም ገው ሕጂ ኣነ ክነግረካ ዝኽእል ሚኪ ሓወይ ካብ ናይ ቀዳመይቲ ፈርስት ራውንድ ክነግረካ ዝኽእል ንሕና ሕጂ ሶፋር አክቲቭ ዝኾነ ክልተ አፕሊኬሽን ኣለዋና ናይ ፈርስት ራውንድ ማለት እዩ ግሩፕ 5 ከም ትፈልጦ ሓደ ዓመት ፈርቃን ኣሎ ክሳብ ሕጂ ፋይል ዘይተኸፈተሉ እዚኦም ናይ ሱዳን ፓዝዌይ ናይ ፈርስት ራውንድ ነበረት ገርመካ ኦልሞስት ዓመት ከማን ከይመናላ ኣብ ሜዲካል ዝበፅሑ ሰባት ኣሎ ኢስ ቬሪ ፋስት ፋይል ኣብ ዝሓፀረ ግዜኦም ዝኸፍቱልካ ካላይካ ካይንድ ኦፍ ሂማኒታሪያን ኮምፓሽኔት ዓይነት ስለ ዝኾነ ቀልጢፎም ካብቲ ዘሎ ዲስፕሌስመንት ቀልጢፎም ናብ ቤተሰቦም ክጥርነፉ ስለተደለዩ አም ሆፒንግ ኣብ ዝሓፀረ ሜቢ 1 year or 1 year and a half ይውዳይ ተስፋ ገብር ዋው ጽቡቕ ኣድቫንቴጅ ንሕብረተሰብና ብፍላይ ኣብዚ ሓዊ ሓፍቲ ዘለዎ ሸለካሲ ብጣዕሚ እዚ ተጸገመ ዝሓለፈ እስኪ ንመለስ ኣፍታ ናይ ግሩፕ ኦፍ 5 ከታይ ተስፋታት ኣለዎ ስኻብ ዝትካት ስለ ዘለኻ ሃፍቲ ሙያ ስለ ዘለኻ ተስፋ ኣለዎ ዲብ ዲሴምበር ክሰርሕ 2025 ኮሚታት ኢሎም ነይሮም መስለኒ ብኸመይ ትሪኦ ስኻ ሕጂ መጀመርያ ዋይ ናብኩም መጽኦም ዝብል ክሊር ክገብረልካ መንግስቲ ኩሉ ግዜ ኣብ ኖቨምበር 1 ኤቭሪ ይር መንግስቲ ናይ ኢሚግሬሽን ሚኒስተር ሪፖርት ግበር እዩ ኣብ ካሚን ዓመት ወይ 3 ዓመት ክንደይ ከም ዘምፁ ፕሮጀክት ይግበር እዩ ሕጂ ኣብ ዝሓለፈ ክንደይ ገይሮም ነይሮም ኣብ 2024 2025 2026 ከፍርቂ ሚሊዮን ክነምፅና ኢሎም ነይሮም ኣብ ናይ 24 ተዓዊቶምላ ኣብ ናይ 2025 ግን ምስቲ ዘጋጠመ ናይ ቁጠባዊ ቅልውላው ናይ ሃውሲንግ ሽግራት መንግስቲ ካብቲ ዝነበረ ፍርቂ ሚሊዮን ቀኒስዎ ብ105 ቀኒስዎ ቁጥሪ ክንደይ መፅኡ 395 እዚ ኖት ኦንሊ ካልእ ፕሮግራማት ዚ ኢኮኖሚ ክላስ ኤክስፕሬስ ኢንትሪ ፋሚሊ ክላስ ካልእ ዘይኮነስ ዋላት ናይ ረፊጂ እውን ይፅልዎ እዩ ማለት እዩ ዳስ ዋይ ምስ ረኣይዎ እቲ ዳታ ናይ ግሩፕ 5 ፕሮግራም ምስ ረኣይዎ ካብ ዓቕሞም ላዕሊ ስለ ዝኾነ እንታይ ወሲኖም ንግዚኡ ፖዝ ገይሮሞ ማለት ጠጦ ኣቢሎም ክሳብ መዓዝ ንሓደ ዓመት ዝሓለፈ ኣይ ቲንክ ተወሲኑ ክሳብ ዲሰምበር 31 2025 ፖዝ ተገይሩ ፖዝ ማለት ንግዚኡ ጠጦ ኢሉ ዘሎ ንምንታይ ክሳብቲ ዘሎ ናይ ሃውሲንግ ሽግራት ኢኮኖሚ ክሳብ ዝረጋጋዕ ማለት እዩ ምስታ ዘውፅዋኻ ናይ 395 ከዓ ባላንስ ንክገብርዋ ስለተደልዩ but I'm always positive I'm hoping ab 2026 ከም ዝጅመር for sure ከም ቲፕ ክብ ዝኽእል ሕዋትና ሓፍና እንታይ እዩ ተገንደስ እንዲ ሓደ ግዜ ዋላ ኣነ ሕጂ ኣብዛ ናይ መወዳእታ ኣብ መወዳእታ ላስት ፖይንት ሳሚት ከይገበርኳ ሎክ ዝኾንኮ ግዜ ኣሎ ምክንያቱ እቲ ናና ሕብረተሰብ እዚ ኣምፅእ ትብሎ I know ይኸብድ እዩ ምክንያቱ you are dealing with 5 people at the same time ትዝመጽእ ሰብ አለ ብውሕድ ዶኔት ዝገብር ኣሎ ክሳብ 10 ሰብ ይኸድል ትገብር ከቢድ እዩ ግሩፕ 5 ክትገብር ኮይኑ ግን we have to really plan ahead organize ክኾን ኣለና ግሩፕ 5 እንታይ ዘልዮም ናምነ ኖቲስ ኦፍ አሰስመንት ዘልዮም ትኾይኑ አይዲ ዘልዮም ትኾይኑ ኢሜል ዝሰርሕ ኾን ኣሎ ኩሉ ኦርጋናይዝ ጌርና ነቲ ዝገብረና ሰብ ጠርኒፍና ክንበልና ብፍላይ ተገንዘብ ነትሕዞኻ ካብ ባንክ ናብ ባንክ ይፈላለዩ ገሊኦም ቆፀራ ገብሩ ክተሰሙን ሰለሰሙ ኣቀዲምና ኩሉ ነገራት ክንጥርንፎም ደለና አንጸና ኣለካ ዘላ ልክ ኩሉ ኦርጋናይዝ ኮይኑ ተጠርኒፉ ምስተጸንሐ ልክ ኦፕን ክትኮን usually and from my experience መንግስት ካናዳ
ካልእ ፕሮግራማት ከም በዓል ስቱደንት ዲሬክት ስትሪም ዝበሃል ብዙሕ ብፍላይ ኢስት ኢንዲያን መፂኦም ዳርጋ more than 50,000 ሰባት ናይ ስታዲ ፐርሚት ተዋሃቦም ትምህርቲ ቤት ከማን ከይዶም ኖ ሾው አይተባል ጠቅላላ ፕሮግራም ስቱደንት ዳይሬክት ስትሪም ተዓፂ ቶታሊ እዚኣ ፕሮግራም ተዓፂ ይበሉ ፖዝ ንግዚ ጦጦ ይብሉ so we are hoping ከም ዝኽፈት am positive ግን at least ጃንዋሪ ክነኣቱ at least ኦክቶበር መጀመሪያ ዶክመንትና ጠርኒፍና ነቲ ዝገብረና ሰብ at least ኣብ ዲሰምበር ክጅመር ኣሎ ኩሉ ዶክመንት ተጠርኒፉ ማክሲመም ናይ ሓደ ሰሙን ስራሕ እዩ at least ኣብ ጃንዋሪ ምክንያቱ ምስተኸፈተው ካፕ ኣሎ እንደም ከቀበሉ ኣብነት 10,000 ዝቀበሉ ተኮይኑ ወዘን ኣብቶም 10,000 ታልና ተቀባልነት ድሕሪ መዲንታ ክገብሩ በቃ ሕጂ ብፖርታል ኦንላይን ስለቶም ሎክ እዮም ዝገብሩ ሓለ ሓንቲ ከምዛ ቦምባ ተኸፍታት ዓፅዋ ከማ so make sure that ሕዋትና ሓትና ብፍላይ ግሩፕ 5 ብጣዕሚ ብዙሕ ሰባት ዕድል ዝኸፈተ ግዜኡ ዘሰንብድ ነገር ይብልና we are hoping let's cross our finger organize ገርና ዶክመንትና ጠርኒፍና ተናቢብና ክንከይድ ይላል ጽቡቅ ፍሊድ በለታላትና ያ ሓንቲ ሕቶ ኣብ ግሩፕ 5 ዝነበሩ ሰባት ተፈላለየ መገዲ ወረቐት ዲዎ ገዲድዎም approved ኾኑ ካብ ካናዳ ኒው ዝኸደ እዚ ኩነታት ኣብ ኖቨምበር ተፈጠረ 2024 ተጣቢልና መስወሉ እቲ ኣክቲቭ ዝጸንሐ ከማልእዎ ዝግብኦም ድጎደሎም እንድሕላ ኮይኑ ፖርታል how they submitted ዝጎደለ ወረቐት ያፍሊ I don't know አሬታ አይደለ ኻንስለኒ no I have experience by the way እዛ ፖዝ ወይ ካን ግዜ ጦጦ ቢላ ዘላ ግሩፕ 5 ሓደሽቲ አፕሊኬሽንስ አቱ ጥራይ already ፋይል ዘአተወ ኣብ መስርሕ ዘሎ ምዚ ዝወፀ ፖሊሲ ወላ ሓንቲ ርክብ ዘብሉ ነገር የለ መንግስቲ እቲ ሒዝዎ ዘሎ ኣብ ካናዳ ውሽጢ ኮን ክሊ ወይ ኦቨርሲስ ኣብ ናይሮቢ whatever ወይ ዳሬ ሰላም ኣብ ዘለና ሃገር ወይ ኣብ ሮም እስራኤል ውን ኮን ክሊ ተዛሓዞ አካል ኣነ ዶክመንት ደልየ ተይዱ በኢሜል ኮሙኒኬት ገርና አሎ ፖርታል አሎ IRCC ዌብ ፎርም ዝበሃል አሎ ቡ ሳሚት ክንገብሮ ነው even within Canada ዛ ሪኮት በኋላ ላይ ኢሜል ባኻ ነብረለም they will tell us exactly ከመገርና አፕዴት ክንገብሮም ክሕብሩናዮም ወላ ሓንቲ ምዝ ዘተሓዝ ነገር የለም even ምስተዓፀውኮ ቶም ዝበሉ ብዙሕ ሰባት ድውለ ነይርዋ ናተይ ታኸውኒ ኖ ወላ ሓንቲ already ዘኣቶ ክሳብቲ ውሳኔ yes ተቀቢልናኩም ኣለና አፕሩቭ ተተባይዱ ጽቡቅ ግን ክሳብ ንውስን እዚ ድናምና ናይ ሬፊጂ አይዲ ብለሪ ዝኾነ ዘይቀበሉ we need original ተይሎም كنقرب نخلي حدث ولا حنت متحازي يقولوا مسي حدش بيوت صبا اوف كورس راديونا مسحونا سلو نجا كونسلتنت اومنا هذا عباي زافيا مسلني دحنسو خبر حلنا يبون تايتي واتا اومنا كمان ايت مغلصت تكون انا يستقال مسلني مسي بزعبا ز حدش حبريتا وطي زلو ناي نانيس بلاس كا داي ايميديت فاميلي اب سودان ناي سيفل وور ناي سودان مسغاطمه دوصت حدش اب كندا ብዙሓት ኤርትራውያን ኣብ ካናዳ ፍላይ ተጠቀምቲ እዚኣ ከይተሓልፈኩም ናባይና ንኸይድ ዘለና ምስክዳ ሓናፍትናት ካትካል ክምለስ ኦምና በኣ ክንጅምር መዓዝ ጀሚርካ ያ ዝብል ከኣትወካ እንዴ ኦምና ከምታይ በፅያ ኦምና ኢሚግሬሽን ኮንሰልት እያ ትፅዋዕ ኦፍ ኮርስ ኣነ ትምህርቲ ናይ ኢሚግሬሽን ኮንሳልቲንግ ፀኒሕ ኣሎ ካብ ዝውድእ ኦልሞስት 10 ዓመት ሕሊፈ ኣለኹ ኣብ 2015 ካብ ብሪቲሽ ኮሎምቢያ አሽን ኮሌጅ ዝበሃል ካብኡ ተማሂረ ግራጁዌት ገይረ ሳክሰስፉሊ አጋጣሚ ኮይኑ ዝሰርሓሉ ዝነበርኩ ቦታ ኢሚግሬሽን ሰርቪስ ካልግሪ ክልቲኡ ክሰርሕ ይትኽእልን ኢኻ you have to choose one at that time ናይ ቤተሰብ ሓላፍነት ዋተይ ሓተይ ውን ስለ ዝነበራኒ ኣብ ስራሕ ቀፂለ ኩሉ ሰማዕራርኹ ግን ካብ 2022 ጀሚሩ ኩሉ ዝነበረን ስራሕ ብድሕሪውን ካብ ኢሚግራንት ሰርቪስ ካልግሪ ኣብ ፌደራል ካናዳ ሬቨኒ ኤጀንሲ ውን ሰርሕ ነይረ ዘሰሜም ሶሙን ክልቲኡ ክሰርሕ ይትኽእልን ኢኻ ኢሎምኒ ክልቲኡ ሪዛይን ገይረ ቀጥታ ፉል ስኬል ዝኾነ ያ ብዛዕባ ናይ ኦምና ማለት ገረብ ወይ ከዓኒ ፅላል ወይ ዓንዲ እዩ እቲ ሽም ናይ ጓልና ንእሽቶ ኣላ ናታ ሽሚ ንዓ መዘከርታ we are hoping ናታ ሌጋሲ ውን እና already ያው ማሕተት ታሪ ምስልካ ቅሬታ ብጀካ ኮንሰልተንት ኢሚግሬሽን ብዙሕ ነገራት ትነጥፍ ኢኻ ኣብዚ እስኪ ናባኻ ጎርፌ እንታይ ዓይነት ሰርቪሳት ኣገልግሎት ሕብረተሰብና ብፍላይ of course
ሜጀር ናተይ ኤክስፐርቲዝ ኣብ ኢሚግሬሽን ኮንሳልቲንግ ምምሃር ውክልና ወሲድካ ኣድቮኬት ምግባር እዩ ካብኡ ሓሊፉ እውን ኣነ ዝኣምን እንታይ እዩ ሕብረተሰብና ኣብ ኦፊስ ክመፁ ከለዉ በቃ እታ ኒሽ ረኺቦም ክኸዱ ዘይኮነስ ዝተፈላለዩ ሰርቪሳት ሒዞም ክኸዱ ይኽእሉ እዮም ንኣብነት ሓደ ሰብ ፐርማነንት ሬዚደንት ካርድ ኦር ሲቲዝን ከመልክት ተደልዩ ስእሊ ይደልዩ ፎቶሾፕ ኣለና ፎቶ ስኢልና ኣብኡ ፖርታል ከይድካ ወልማርት ግዚኡ ክቃፀል ኣይደሊን እዩ እሱ ክንገብር ንኽእል ኢና ብተወሳኺ ሰባት ካፕልስ ዝኾነ ዜጋ ኬኔድያን ሓበሻውን ክኾኑ ይኽእሉ እዮም ኣብዚ ናይ ቃል ኪዳን ክኣስሩ ተደልዮም ናይ ሲቪል ሜሬጅ እሱ ናይ ኣልበርታ ሜሬጅ ኮሚሽነር ሞር ዛን 10 years ኤክስፒሪየንስ ኣለኒ ስቲል እውን ኣም ኣክቲቭ እሱ ንገብር ኦፍኮርስ ኣብዚ ሕጂ ዘለና ግዜ ናይ ታክስ ሲዝን እዩ ታክስ እውን ፋይል ንገብር ኢና ብናይ ካናዳ ሬቨኒ ኤጀንሲ ምስ እውን ንሰርሕ ነይረ ሰርቲፊኬሽን ሌቨል 2 ኣለኒ ኦፍኮርስ በዓል ቤተይ እውን ምስኣ ትሰርሕ ካልኦት እውን ተሓጋጋዚ ኣለውና ካብኡ ሓሊፉ እውን ብዛዕባ ናይ ሞርጌጅ ብሮከር ላይሰንስ ኣለና ዝብል ከሎ ኩሉ ንሕና ኣይኮናን ጥራይ ንሰርሖ ስታፍ ኣለውና ኩሎም ሓበሻ እዮም ኖት ኦንሊ ኣብ ካልጋሪ ጥራይ ዘይኮኑ ኣብ ብሩክስ እውን ሓድሽ ኦፊስ ከፊትና ኣለና ንሕና ሕብረተሰብ ኣሕዋትና ኣሓትና ሓበሻ ኤርትራውያን ኢትዮጵያውያን ኣብ ብሩክስ ዘለውን ኢንስቴድ ኦፍ ኦል ዘ ዌይ ካብ ዝመፁ ኣብኡ ኮይኖም ክግልገሉ ንገብርና ሶ እዚ ኩላህና እንዳተሓጋገዝና እንዳተሓዝና ኣገልግሎት ንህብ ማለት እዩ ሶ ኢትስ ኖት ኦንሊ ኣብ ኢሚግሬሽን ዘይኮነስ ካልእ ሰርቪሳት ተስፋውካታ ፅላል ስታ ኦምናሲ ተፅለልኒ ኣብ ዝሕጂ ቅርንጫፍ ዘለዋ መርሓባ ኣይ ቲንክ መብዛሕትኡ ዓሚምና ኢና ምስለኒ ትብሎ ተሊካ ሓድሽ ሓበሬታ ንሕብረተሰብና ብፍላይ እውን ኣብቲ ኢሚግሬሽን ዝምልከት ዕድል ክበካ ጀስት ቱ ራፕ ኣፕ እዚ ፕሮግራም እዚ ናይ ሆም ኬር ወርከር ፕሮግራም ብጣዕሚ ፅቡቅ ፕሮግራም እዩ ወላ ኣብዚ ኣሕዋትና ሓትና ብግዝያዊ ብወርከር ዝኾንኩም ኣብቲ ዘለኹሞ ትሰርሕዎ ቦታ ኣዌርነስ ሃብዎ ምክንያቱ ዝፈልጥዎ ነገር የለን ኦልሬዲ ጆብ ኦፈር ኣለኩም ዘለኩም ቋንቋ ጌርኩም ካብ ዘለኩም ግዝያዊ ግሪን ካርድ ክትኮኑ ትኽእሉ ኢኹም ካብ ካናዳ ወፃእ ዝኾንኩም ኣሕዋትና ሓትና ከዓ ኤኒዌር ሙሉእ ዓለም ዘለኹም ነተን መምዘኒታት ናይ ቋንቋ ሌቨል 4 ኤንድ ኣባብ 12 ከም ዝወዳእኹም ረሌቫንት ኤክስፒሪየንስ ዜን ተን ጆብ ኦፈር ተምፂኹም ኣዘ ግሪን ካርድ ኾንኩም ክትመፁ ትኽእሉ ኢኹም ትዕድል ተጠቀሙሉ ምስታ ናይ ሱዳን ተተሓዘትካ ዘይሰማዕኹም ንክትሰምዑ ሕዋት ሓት ተሃልዮምኹም ኣቦ ኣደ ተሃልዮምኹም ደቂ ወደቂ ደቂ ተሃልዮኩም ከዓ በዚ ፕሮግራም ተጠቀሙሉ ካብ ሓበሬታ ኣይንርሓቕ ንሕና ኩሉ ግዜ ኣለና ሜክ ዩ ዌልካም ኤኒ ታይም ዘሎ ኣፕዴት እንዳገበርና ንሕብረተሰብና ደሊቨር ንገብር ማለት እዩ ኦፍ ኮርስ ኢትስ አ ዊን ዊን ኖት ኦንሊ ናና ከስተመር ጥራይ ዘይኮነ ኖት ኦንሊ ንዓና ዘይኮነስ ወላ ናይ ካናዳ እውን ሓላፍነት ኣለና ናይ ኢኮኖሚ ግሮዝ ናይ ካናዳ ብጣዕሚ ፅቡቅ እዩ ባይ ዘ ዌይ እዚ ሆም ኬር ወርከር ፕሮግራም ንካናዳ ብጣዕሚ ፅቡቅ እዩ ምክንያቱ ሕጂ ከም ትፈልጦ ዴይ ኬር $10 ፐር ዴይ እዩ ወፂኡ ዘሎ ሰብ ክሰርሖም ዝደልይዎ ሰብኣይን ሰበይትን ተሰሪሖም ብዘቆም ምክንያት ሎክ ክኾኑ ኣይደልይዎም እዮም ክሰሪሖም ደልዮም እንድሕር ሰሪሖም ከዓ ግብሪ ክኸፍሉ ይኽእሉ እዮም እቲ ሃገር ይዓቢ ኣሎ ማለት እዩ ሶ እዚ ፕሮግራም ንኩላህና ዊን ዊን ስለ ዝኾኑ ተጠቀምሉ ክብል ክእል እዩ መርሓባ ይቀኒለይ ይቀኒልና በልኦ ሰሎሞን ኣብዚ ነዚ ግዜ ካጥፊኻ ብዛዕባ እዚ ሓድሽ ሓበሬታ ምምፃእኻ ብጣዕሚ እየ ምስክነካ ፅቡቅ ዝኾነ ሰብ ንሃና ኣገልግሎት ክትጥቀሙ ተደሊኹም ኦፊስ ሄድ ኦፊስ ኣብ ማርቦ ሞል ኣብቲ ውሽጢ ሞል ፕሮፌሽናል ታወር ኣብ ሻድሻይ ደብሪ ዩኒት ናምበር 660 ክትመፁ ትኽእሉ ኢኹም ብቴሌፎን ክትውቅሱና ተደሊኹም ከዓ ስልክ ቁፅርና 403-401-7732 ክደግመልኩም 403-401-7732 ካብ ካልጋሪ ወፃኢ ዘለኹም ከዓ ብኢሜይል እውን ኮንታክት ገብሩና ተደሊኹም info@omnaimmigration.com ክኾን ከሎ ኣብ ብሩክስ ኣሕዋትና ሓትና ዘለኹም ከዓ ኣብ ኦፊስ ኣለውና ክልተ ሰራሕተኛ ኣለውና ኣብቲ ሜይን ስትሪት ሜይን ስትሪት ቦታ ሒዝና ኣለና ኣብኡ ከይድኩም ክትግልገሉ ትኽእሉ ኢኹም ቴሌፎንና ስልክ ቁፅርና ዘሰሚም ዝሃብካኒ ሚኪ ዕድል ክብረት ይሃበለይ ይቀኒለይ መርሓባ